ሰላም ሰላም ክቡራት ተኸታተልቲ ናይዛ ቻናለይ፣ ከመይ ቀኒኽን ከመይ ኣለኽን? ሳባ እየ። ሕጂ ከዓ ብሓዳሽ ቪድዮ መፂእክን ኣለኹ። እተን ተኸታተልቲ ናይዛ ቻናለይ ዝኾንክን እንኳዕ ደሓን መፃኽን። እቶም ሓደሽቲ ዝኾንክን ከዓ ሳብስክራይብ ብምግባር ናተይ ፋሚሊ ክትኮና ትኽእላ ኢኽን። ናይ ሎማዓንቲ ቪድዮ ሒዘ መፂአ ዘለኹ ከዓ ናይ ጨጉሪ ትሪትመንት እየ ሒዘ መፂአ ዘለኹ። እዚ ናይ ጨጉሪ ትሪትመንት ብጣዕሚ ብዙሕ ጥቕምታት ዘለዎ እዩ። ኣብቲ ውሽጢ ፅቡቅ ገይረ ገሊፀዮ ኣለኹ። ናይ ፍራፍር ፀገም እንተለና፣ ጨጉርና እንዳረገፈ ዝመፅእ እንተሎ፣ ቆርበትና ናይ ምቑሳል ባህሪ እንተለዎ፣ ኣበቋቁሉ ከዓ ረቂቕ እንተኾይኑ፣ ኮታስ ብዙሕ ዓይነት ፀገማት ክፍውስ ዝኽእል ዓይነት ትሪትመንት እዩ። እዚ ከዓ ባዕለይ ዘምፃእኽዎ ዘይኮነ፣ ብመፅናዕቲ ዝተደገፈ፣ ብሳይንስ ዝተደገፈ እዩ። ኣብቲ ውሽጢ እውን ገሊፀዮ ኣለኹ። ሊንክ ክገድፈልክን እየ ካበይ ከም ዘምፃእኽዎ ኩሉ። ተጠቀማሉ ኢኽን፣ ብጣዕሚ እዩ ንጨጉርና ጥቕሚ ዝህቦ። ሕጂ ኣነ ኣደ ቆልዓ ስለ ዘለኹ፣ ጨጉረይ ቅድሚተይ ቁርተይ ስሕው ክብል ስለ ዝተዓዘብክዎ ይገብረሉ ኣለኹ። ብጣዕሚ እየ ፈትየዮ። ሓንቲ ዝፀላእክዋ ወይ ከዓ ዘይፈትዋ ነገር ጨንኡ ብጣዕሚ እዩ ዘሸግረካ። ኣይ ሚን ዋላ ተሓፂብካዮ ከለኻ ንኸይድ ብዙሕ ግዜ እዩ ዝወስድ። ሻምፖ ጌርክን ጥዕም ዝበለ ጨና መመሊስክን ደጊምክን ክትሓፅብኦ ክትከዳ ኣለክን። ዋላ ፀርዩ ኢልካ ምስ ሓሰብካዮ እቲ ጨንኡ ኣይከይድን እዩ ማለት እዩ። ንፅባሒቱ ብንፋስ ድዩ ብገለ ይኸይድ፣ ግን እሱ ቁሩብ ፀገም ኣለዎ። ካልእ ግን እቲ ጥቕሙ ስለ ዝዓቢ ይገብረሉ ኣለኹ። ብካልእ ግን ኣዝዩ ኣዝዩ ብዙሕ ጥቕምታት እዩ ዘለዎ። ተጠቀማሉ ኢኽን። እቲ ቪድዮ ከዓ እንታይ እንታይ ጥቕሚ ኣለዎ ከዓ ፅቡቅ ጌርክን ረኣይኦ ኢኽን። ዝኾነ ሕቶ ርእይቶ እንተለክን ከዓ ኣብቲ ኮመንት ፀሓፋለ ኢኽን፣ ክምልሰልክን እየ። ቴንክ ዩ፣ የቐንየለይ። ሓራይ እምበኣር ሽጉርቲ ኣዝዩ ብዙሕ ጥቕምታት እዩ ዘለዎ። ብፍላይ ብፍላይ ኣብ ጨጉሪ ምርጋፍ ማለት እዩ። እዚ ከዓ ሓድሽ ነገር ዘይኮነ፣ ካብ ቀደም ኣትሒዙ እዩ ሰብ ዝጥቀመሉ ነይሩ። ምክንያቱ ብብዙሕ ነገራት ንጨጉርና ስለ ዝጠቕሞ ማለት እዩ። ንኣብነት ቆርበትና ከምዚ ዝቆስል ወይ ከዓ ዝነቅፅ ወይ ከዓ ዘሳሕየና እንድሕር ኮይኑ፣ ሽጉርቲ ብጣዕሚ ፅቡቕ እዩ። ከም ካልኣይ ጨጉርና እንዳረገፈ ወይ እንዳተመዘዘ ዘሸግረና እንተኮይኑ፣ ከም ሳልሳይ ፎራፎር እንድሕር ኣለና ኮይኑ፣ ከም ራብዓይ ከዓ ጨጉርና እንዳረቐቐ ይመፅእ እንድሕር ኣሎ፣ ጨጉርና ደረቕ ወይ ከዓ እንዳተሰባበረ ዘሸግረና እንተኮይኑ፣ ብተወሳኺ ኣብዚ ዕድሜና ጨጉርና እንድሕር ስቤት ነውፅእ ኣለና፣ ነዚ ከዓ ክቆፃፀሮ ይኽእል እዩ። ካልእ ናይ ዝኾነ ናይ ቆርበት ፀገማት ዘለና ሰባት ከዓ ኣዝዩ ኣዝዩ ጥቕሚ ኣለዎ ማለት እዩ። እዚ ኩሉ ክጠቕሰልኩም ዝፀናሕኩ ኣብ ሳይንስ ዝተመርኮሰ ወይ ከዓ ኣብ መፅናዕቲ ዝገበሩሉ እዩ። ባዕለይ ዘምፃእኽዎ ኣይኮነን። ኣብ 2002 መፅናዕቲ ገይሮም ነይሮም ብዛዕባ ተንብብኦ ተደሊኹም ወይ ከዓ ክትርእይዎ ተደሊኹም ኣብዚ ታሕቲ ሊንክ ክገድፈልክን እየ። ኣብዚ መፅናዕቲ እንታይ እዮም ገይሮም? እኩባት ሰባት ኣምፂኦም፣ ኣወዳትን ኣዋልድን፣ ፍርቆም ብማይ ከም ዝሕፀቡ ፍርቆም ከዓ ብናይ ሽጉርቲ ፅሟቕ ከም ዝሕፀቡ ገይሮሞ ማለት እዩ። ካብቶም ናይ ማይ ገይሮም ክሕፀብዎ ዝቐነዩ፣ እቶም ብሽጉርቲ ገይሮም ዝተሓፀብዎ ከዓ ብጣዕሚ ጨጉሮም ነዊሑ ተረኺቡ ማለት እዩ። ዝበዝሐ ከዓ እቲ ጥቕሚ ኣብ ኣወዳት ይበዝሕ ካብተን ኣዋልድ ማለት እዩ። እንታይ ስለ ዘለዎ እዩ ደኣ ሽጉርቲ ንጨጉርና ክሳብ ክንድዚ ዘንውሖ ወይ ከዓ ክንድዚ ጥቕምታት ዝህቦ ኢልና እንድሕር ሓቲትና፣ ሽጉርቲ ብዙሓት ዓይነት ነገራት ዝሓዘ እዩ። ገለ ካብኦም ግን ክጠቅስ ክፍትን እየ። ሳልፈር ኣለዎ፣ ኣንቲ ማይክሮባል ፕሮፐርቲ ኣለዎ፣ ካልእ ከዓ ኣንቲ ኦክሲደንት ዝበሃል ኣሎ። እዚ ማለት ከዓ እንታይ ማለት እዩ? ሳልፈር ኣለዎ ክንብል እንድሕር ኮይንና ኣብ ነብስና ፍሉጥ ሚነራል እዩ። እዚ ከዓ እንታይ ይጠቅም? እኹል ዝኾነ ናይ ኤንዛይምስ ወይ ከዓ ናይ ፕሮቲንስ ምፍራይ ንክህሉ እዩ ዝሕግዘና ማለት እዩ። ብተወሳኺ እዚ ሳልፈር ኣብ ምንታይ ይርከብ? ኣብ ካረቲን ዝበሃል ንጨጉርና ንክነውሕ ዓብዪ ታራ ዝፃወት ባእታ ኣብኡ ይርከብ። እዚ ከዓ ንምንታይ የድሊ? ንጨጉርና ተሪር፣ ነዊሕ ኮይኑ ንክበቁል እዩ ዝገብሮ ማለት እዩ። እዚ ካረቲን ኣብታ ናይ ሻምፖ፣ እንታይ ዓይነት ሻምፖ ንጥቀመላ ኢለ ዝገለፅኩዋ ከማን ገሊፀያ ነይረ። ጨጉርና ከምዚ ክተረርና እንዳረገፈ ዘሸግረና እንተሃልዩ ሻምፖ ንሪኦም ኢለ ኣብኡ ገሊፀያ ነይረ። ርኢኽንኣ ትኸውን፣ ግን እንተዘይርኢኽንኣ ከዓ ተመሊስክን ረኣያ ኢኽን። ካልእ እዚ ሳልፈር ኣብ ሽጉርቲ ዘሎ እዚ ኮለጅን ዝበሃል ከዓ ከፍሪ ይኽእል እዩ ማለት እዩ። እዚ ኮለጅን እንታይ ይጠቕመና? ጥዑይ ዝኾነ ቆርበት ወይ ከዓ ጥዑይ ዝኾነ ጨጉሪ ንክህልወና እዩ ዝሕግዘና ማለት እዩ። እዚ ኮለጅን ዝበሃል ኣብ ናይ ዝኾነ ናይ ቢዩቲ ሳፕላይስ ወይ ከዓ ኣብ ናይ ፕሮቲን፣ ኣብ ናይ ፅሟቕ ንገብረሉ ማለት እዩ። እንድሕር ርኢናዮ ኮይና ኮለጅን ዝብል ኣሎ። ጥዑይ ቆርበት ንክህልወና እዩ ዝሕግዝ። ኣብዚ ጨጉሪ ከዓ ጥዑይ ጨጉሪ ንክህልወና ከዓ ይሕግዘና ኣሎ ማለት እዩ። ስለዚ ኣዝዩ ኣዝዩ ኣገዳሲ እዩ እዚ ኮለጅን ዝበሃል ማለት እዩ። ካልእ ሽጉርቲ ናትና ናይ ደም ምንቅስቃስ ብጣዕሚ እዩ ዘበርትዖ ኣብ ቆርበትና። ሽጉርቲ ምስ ገበርና ናብቶም ናትና ሄር ፎሊክልስ ዝበሃሉ ናይ ደም ሳፕላይ እንዳበዝሐ ከም ዝመፅእ ይገብሮ እሞ ኣብቲ ናይ ናትና ቆርበት ናይ ደም ምንቅስቃስ ኣዝዩ ይልዕል። እዚ ከዓ ንጨጉርና ንኽነውሕ ኣዝዩ ሓጋዚ እዩ። ኩሉ ሻዕ ናይ ደም ምንቅስቃስ እንተሎ ብኸምኡ ኢና ማሳጅ ክንገብረሉ ወይ ዝኾነ ዓይነት ዘይቲ ጌርና ማሳጅ ንግበረሉ ገለ ንብል ነቲ ናትና ብላድ ሰርኩሌሽን ሓብ ንምባል እዩ። ካልኣይ ከዓ ሽጉርቲ እንታይ ኣለዎ ኢልና ኣንቲ ማይክሮቢያል ፕሮፐርቲ ኣለዎ ኢልና። እዚ ኣንቲ ማይክሮቢያል ፕሮፐርቲ ማለት ከዓ ካብ ዝኾነ ናይ ባክተርያ ድዩ ናይ ፋንጋስ ፀገም ዘለና ሰባት ኮታስ ብሓፈሽኡ ንቆርበትና ዝኾነ ዓይነት ሽግር እንተለዎ ናይ ሽጉርቲ ፅሟቕ ካብኡ ይበኣሰልና ወይ ከዓ የፅርየልና ማለት እዩ። እዚ ናይ ቆርበት ሽግር እንተለና ንጨጉርና ምርጋፍ ከስዕብ ይኽእል እዩ ማለት እዩ። ቆርበትና እንድሕር ጥዑይ ዘይኮነ እቶም ናትና ሄር ፎሊክልስ ከዓ ጥዑያት ኣይኮኑን። ስለዚ እቲ ብኡ ዝወፅእ ጨጉሪ ከዓ ፅቡቅ ኮይኑ ኣይዓብን እዩ ማለት እዩ። ረቂቅ ኮይኑ ንኽዓቢ ስለ ዝገብሮ እዚ ከዓ ጥዑይ ቆርበት ንክህልወና ጥዑይ ቆርበት ከዓ ፅቡቅ ጨጉሪ ከም ነብቁል ይገብረሉ ማለት እዩ። እዚ ኣንቲ ማይክሮባል ፕሮፐርቲ ናይዚ ሽጉርቲ ንጥቀመሉ ዘለና። ስለዚ እዚ ዓይነት ጥቕሚ ከዓ ኣለዎ ከም ካልኣይ ማለት እዩ። ገለፅክዎ እዚ ኣንቲኦክሲደንት ዝበልናዮ ሽጉርቲ ኣንቲኦክሲደንት ኣለዎ። እዚ ኣንቲኦክሲደንት ብጣዕሚ ፅቡቅ እዩ። ዋላ ኣብ ምግቢ ኣንቲኦክሲደንት ዘለዎም እንብሎም እዞም ፍሩትስ ንኣብነት በዓል ስትሮበሪ ካብ ምንታይ እዩ ዝከላኸል? ካብዞም ፍሪ ራዲካልስ ዝበሃሉ ነገራት እዩ ዝከላኸል። ብቕልል ዝበለ ክንርድኦ እንተደሊና ፍሪ ራዲካልስ ማለት እንታይ እዮም ዘቀላጥፉ? እዚ ናይ ምእራግ መስርሕ እዮም ዘቀላጥፉ። ንኣብነት ፍሪ ራዲካልስ ነቲ ናትና ሄር ፎሊክልስ እንታይ እዮም ዝገብርዎ? የዕንውዎ እሞ እዚ ከዓ እንታይ እዩ? ነቲ ናትና ጨጉሪ ረቂቅ ኮይኑ ወይ ከዓ ስሑብ ኮይኑ ንኽዓቢ ወይ ከዓ ጠቕሊሉ ንኽረግፍ ይገብሮ ማለት እዩ። ስለዚ እዚ ኣንቲኦክሲደንት ኣብ ሽጉርቲ ዘሎ እንታይ እዩ ዝገብሮ? ነዞም ፍሪ ራዲካልስ ከም ዘየለዎ ወይ ከዓ ከም ዝጎድሉ ይገብሮ እሞ ነቲ ናትና ናይ ጨጉሪ መብቆሊ ማለት እዩ ከም ደይዓኑ ይገብሮ እሞ ጨጉርና ከዓ ጥዑይ ኮይኑ ካብዚ ቀፂለ ከዓ ነቲ ፅሟቕ ናይቲ ሽጉርቲ ከመይ ገይረ ከም ዘዳልዎ ከርእየክን እየ። መጀመርያ ሽጉርቲ ከድልየኒ ዘለና ዓይነት ሽጉርቲ ክጥቀም እኽእል እየ። ቀይሕ ክትጥቀማ ትኽእላ ኢኽን፣ ብጫ፣ ኮታስ ዘለክን። ግን እቲ ቀይሕ ቁርተይ ካብዚ ብጫን ፃዕዳን እቲ ማዩ ቅጥን ዝበለ ስለ ዝኾነ ክንገብሮ ከለና ኮረር ኮረር ኢሉ ከሸግረና ይኽእል እዩ። ካብኡ ቀፂለ ነቲ ሽጉርተይ ክመትሮ እየ። መቲረ ከዓ ናብቲ ዘዳለኽዎ ጠሓኒት ናብኡ ክግልብጦ እየ። ጢሒነ ከም ዝትሪኦ ዘለኽን ምስ ኮነለይ ከዓ ክግልብጦ እየ ናብቲ መስቆቕ እየ። ብዘለና ዓይነት መስቆቕ ጌርና ክንዘቆ ንኽእል ኢና፣ ዋላ ብጨርቂ ጌርና። ግን እዛ ስቴፕ እዚኣ ክንነጥራ የብልናን። ምክንያቱ ዘቆቕና እንድሕር ኣብ ጨጉርና ጌርና ክንሓፅቦ ከለና ብጣዕሚ ኣሸጋሪ እዩ ዝኸውን ማለት እዩ። ካብኡ ቀፂለ ነዚ ምስ ዘቆቕኩ ኣብቲ መጠቀሚ ጎማ ኣብኡ ይእትየ ኣለኹ። ኢዚ ክኾነለይ ማእታን እንተዘይብልክን ግን ብኢድክን ናብ ጨጉርክን ክትገብሮ ትኽእላ ኢኽን። ግን ብጣዕሚ ሕሱር እዩ። ኣብ ዳሩራማ ኣለክን ከምዚ ጎማ ንዝኾነ ስለ ዝጠቕመካ ዘይቲ ክትገብራ ከለኽን ንኻልእ ትሪትመንት ክትገብራ ከለኽን ጨጉርኽን ክጠቕመክን ስለ ዝኽእል ተኻእለክን መጠን ግዝኣ ኢኽን። ካብኡ ቀፂለ ከዓ ናብ ጨጉረይ ክገብሮ እየ ማለት እዩ። እቲ መስርሑ ብጣዕሚ ቀሊል እዩ፣ ዘደንጉ ኣይኮነን። ከምዚኣ ጌርና ከዓ ክንጥቀም ንኽእል ኢና ማለት እዩ።